سلام فنوي ارتيفيا بمكتال تركبو كبراتن كبرانن كميتولن لم يربع 27 مجابيت فرق معت الفرنسا دالو زينا في تنوات عن انه نمكتتالكم بخبر زعدم لو ام تخلي فلما ارستازينا ابنو زبا فرو ابا كلاون مع بالاون سنكلنا صنحه نقحات من برخ اسمرو توهيبو هاجراوي وفري كتابة نفيان روبيلان للمعوات أب صباق أشباركان تقبارا بستدالو المدبات تازتيو أبن أوزابا بريخ هاب تقرب المسسانن لمعك أبن سلاسل المدبات بزل على كم تدفعلو تحبيرو منقسي دوب سودان بسنكي برتع مقات دعاز يوزرلو هبيت تمرتيك سابور حميازيا كان مستنح عفليتو جابان وتهدراوي تكنولوجي نبرات النمشاد نزقد حقتاتا كتفاقس موسانا نزباوي زقتان سلام منا بحدقا زودو مخانو تقليتو بريطانيا زنبناتات زشحكر سقومتي كان موساد كتقوتا بالشاينا تسويعا بزرزراتو كنسجر أبنو زوا فرو أبا كلاون عبالاون سنكرنا تصنحة دروت نقحاتنا فلطون مبرخ على مؤسمرو بإسران سلسة مقابيت كم محضرات كوابي مالكا حدش زولا أفتا فرون أيرو مالا نزمت ولدنا ليتن توحيبو حلافي جفر هاجراوي محبرة كلاون مع بالاون سنكولان زواسي وناك إيه بحري عطوا أمانويل رحنهم محبرة برئستي أب حبرة سبس أن حقوقي أمل خاختان أرلون نموجات زكايد وزعري أتوم وجنات أب زوارر محبرة وجريلوتات مع رسبهم تتكمت كم زخونو نمكبار كسر حلو مزنحوب بالملكات ولدي مز سنكل نازي نزنا برود أم قبوات على لياك جبرو تلابيو دكتور سيراك أفوركي كهوستار بازعبو وجنو بزعبا مراون مع بالاون سنكلنا بحفشة فللياتن توسرنتن أوتيزمن داو سيندرومن دما بفرلي سدرا بيتات أبتها حزادك أم كختل وزقبو ميلاتات كمون دحور الرأية أب قديات تسعبو ألو تاويت الوا بمتكاس نميلاتات نابيوت زملكات سفيح مبري هيبو تساتفت دما أبت على ليادكم نسجات من بدوتات زملكات تمكروتاتهم بمكفال أب حبرة سب صارت صوت صنعة جوجي مردعتا نمو قادن نمدقافو من نزكاية عري بمموكاس نزقاسمو تمرتي أب قبري كام صرحلو أرقاقيتهم حلافي أهارو محورا وغرقلوت أتو زارزقين مريم أب موداتا ناقداسنت نايتي أسامرو تقيسو كل حربة سب وحافشة ولدي دما بغاندو نقحاتو من براخ أب قوني محبر بمخان كتساعتو أزخاخيرو إذا كم ديلون كلو كم أكل نايتي أستمروا قطرن كنتاتن نايتهم مسسن كلنا زنبر وجنات من اللي قبل عليه 4 زيجات باستقعاد دحساس 10 شعات اليوم كار أول نت محبر كم التوهبهم وكيل أرينا حبيرو أبي الرابع سمون نزمة صور حميازيا زكايد هاجراو وفري كتابة نفيون روبيلان نمعوات أبي زواج بركان تكبر أبصرالو مدبات تزاتيو وكرئيناك أداو تولد خطاتيلو زدالو زينا وتصابت أبالو أرسي ماسمروم كتقربع وفر كتابة نفيان روبيلان كمون معدال فيتامين A أبزو باقاش باركا بعد معنات نغتكبر أبز حق الزرزر نتكبر استدالو مدبات تزتيوم أبتكاب 23 كساب 26 مقابيت أبتسانين بارونتون زتخايد الركبات أبالات حي العمام 16 نوزوباتات تساتيفهم أمين سرت عنا حلافي هاجراو مدب كتابة أتو تيدروس يحدقو أبزهابو حبريتا أب إيرترا أبتم بكتابة نمكل خالم زكا الحمامات بحفشة أبتم نتحت حموشت عمت هسانات زوهابو عينتات كتابة دماب بفلاي بدرجة علم باب النزت كاستمكرو تغسيمو كمزلو بمحبار أبتكاب 24 كساب 28 ميازيا كايد توت إنزولو هاجراو وفري أبالات حي العمام نتزت دلبة تمكرو أب قبرن موعل بتوفاينت كعيو أتحساسي أب غربا بتهاجرات تفتيرو بزلو زي مرققا سروع كتابة زي رخوبن جميروم زي ودون هتاناتن قلعن تنكي نسفحفح لبدان فين روبيلان كخون سلزخقلو توفري نسقات زي أب قمزة توسل زخونة واناون أقداسن كم زخونة زقالت ساعاتو تيدروس كلهم أكلات متحب بارم كعززو تسويعهم أبتي أقاتامي كتابة نفين روبيلان أبنو الزوباتات قولج فورتو سوا مولكي تساني كركبت سلعة
ጎኝን ላዕላይ ጋሽን ካብ 9 ወርሒ ክሳብ 5 ዓመት ንዝዕድሚዮም ህፃናት በአልማም ከም ዝወሃብ ኣብተን ዝተረፋ 8 ንኡዞባታት ድማ ደቂቕ መጽናዕቲ ብምግባርን መረጋገጺ ካርድ ክታበት ብምውካስን ከም ዝካየድ ተሓቢሮም እኹል ቀረብ ክግበር ዘዘኻኸረ ኣመሓዳሪ ዞባ ጋሽ ባርካ ኣምባሳደር መሐሙድ ዓሊ ሑሪ ተራ እዚ ምዕራብ እዚ ምክትታል ሰሜን ምዕራብ ዶባትን ካልኦት ኣካላት ጸጥታን ኣብ ተወፍሪ ክብ ንምባል ከምኡውን ኣበርክቶም ምምሕዳራት ካልኦት መሓውራት መንግስትን ግንባርን ንምርግጋጽ ብዕቱብ ከም ዝስራሕ ኣረጋጊጾም ኣብ ዞባ ጋሽ ባርካ ኣብ 1995 ትሕቲ 20 ሚታዊ ዝነበረ ሸፈነ ክታበት ንፍዮ ኣብ 2020 ናብ ልዕሊ 95 ሚታዊት ክብ ከም ዝበለ ጸብጻባት ይሕብሩ ኣብ ዞባ ማከል ንዞባ በሪኽ ኣብቲ ገረብን ምስሳን ንምዕቃብን ሰለሰለ መደባት ሰበብ ውፅኢት ትርከቦ ስለ ዘሎ ብዝለዓለ ከም ዝድፍኣሉ ሓላፊን ጨፈር በዓል ስልጣን ኣግራብን እንስሳ ዘገዳምን ኣቶ ምሕረት ኣባህልቢ ሓቢሩ ዝሓለፈ ዓመት ኣብ መደበር ፈልሲ ዓዲ ቆንጢ ዝተዳለወ 800,000 ፈልስታት መበቀላውያንን ዘይመበቀላውያንን ኣግራብ ብወፍርታት ኮም ሓይልታት ምክልኻል ውልቀ ሰባት ትካላትን ቤተ እምነትን 400 ሄክታር ከም እተተኽለን 95 ሜታዊት ከም ዝጸደቐን ገሊጹ እቲ ዝፈለሰ ካብ መበቀላውያን ኣግራብ ሰራው ኣውሊዕ ጽሕድን ኣውሕን ካብ ዘይመበቀላውያን ድማ ቀላሚጦስ ኣካቻ ጃካራንዳ በርበረ ጸሊምን ኮሸምን ከም ዘጠቃልል ኣረድዩ በተሳትፎ ኮም ሓይልታት ምክልኻልን ወፍሪ ተማሃሮን ልምዓትን ሰፊሕን ኣርማዕን ንጥፈታት ምዕቃብ ማይን ሓምድን ከም ተሰላሰለ ዝጠቐሰ ኣቶ ምሕረት ኣብዚ ሒዝና ዘለና ዓመት ካብ 12 ማይ ክዑታት ተመሳሳሊ መደባት ንምትግባር መደብ ከም ዘሎ ኣብሪሁ ንኩነታት ሕሩም ሕዛእቲ ኣመልኪቱ ድማ ብዝተገብረሉ ሓለዋ ሰሲኑ ሰፈር ብርክት ዝበለ እንስሳ ዘገዳም ኮይኑ ከም ዘሎ ብምብራህ ብርታት ኣግራብ ንምክታእ ኩለን ዓደታትን መሓውር መንግስትን ብውለት ከዓዩ ጸዊዑ ኣብ ዝሓለፈ ወርሒ ለካቲት ኣብ ቤተ ትምህርቲ ዝተጀመረ ቅነ ውዳበ መንእስያት ንኡዞባ ደቂ ኣምሓረ ብ23 መጋቢት ኣብ ከተማ ደቂ ኣምሓረ ብዝተገብረ ድሙቕ ጽምብል ተዛዚሙ እቲ ተማሃሮ ማእከላይን ካልኣይን ደረጃታት ዝተሳተፍዎ ቅነ ትልሂት ድራማ ድግማ ሃገራዊ ደርፍታት ያታው ጽባቐ መደረ ክትዕን ሓፈሻዊ ፍልጠትን ዘጠቃለለ ነይሩ እቲ ቅነ ሕቡእ ተውህቦን ከለልዩን ከንጸባርቑን ባይታ ከም ዝፈጠረሎም ኣብቲ መደባት ዝተሳተፉ መንእስያት ገሊጾም ኣመሓዳሪ ንኡዞባ ደቂ ኣምሓረ ኣቶ የማነ ኣበራ ኣብ ዘስምዖ ቃል ተመሳሳሊ መደባት ብዘላቕነት ንኽካየድ ምምሕዳር ንኡዞባ ኣበርክቶ ከም ዝገብር ኣረጋጊጹ ኣብ ዞባ ዓንሰባ ንኡዞባ ዓተክሊዛን ብሞያ ሰልጠኑ 240 ደቂ ኣንስትዮ ዝርከቦም 357 መንእስያት ብ24 መጋቢት ኣብ ዝተኻየደ ስነ ስርዓት ተመሪቖም ሰልጠንቲ 20 ብምዝርጋሕ መስመር ኤሌክትሪክ 14 ብቴክኖሎጂ ኮምፒውተር 20 ብስነ ጽባቐ ጸጉሪ ርእሲ 17 ብደረቕን ተንቀሳቓስን ካሜራ 52 ብቐዳማይ ረድኤት 24 ብድራማን ትልሂትን ን3 ኣዋርሕ 210 ድማ ንሓደ ወርሒ ብማሕበራዊ ስነ ፍልጠት ዝሰልጠኑ ምዃኖም ሓላፊ ሃዋማቴ ኣብቲ ንኡዞባ መንእሰይ ንርኣዮ ረዘነ ገሊጹ ኣብቲ ብስነ ጥበባዊ መሰናድኦታት ዝማዕረገ ስነ ስርዓት ሓላፊ ጨፈር ሃዋማቴ ዞባ ዓንሰባ ኣቶ ኣዛዚ በረኸት እቲ ንኡዞባ ኣብ ሞያዊ ስልጠናታት ንዝገብሮ ዘሎ ወፍሪ ብምምጓዝ መንእስያት ንምንቃሕን ንምምልማልን ኣበርክቶ ናይ ኩሎም ኣካላት ክዓዝዝ ተላብዩ ኣብ ወንበር ሃዋማቴ ኣቶ ሳልሕ ኣሕመድን ድማ ስልጠና ናብ ኣፍራይነት ሰጋገር መስርሕ ዳእምበር ንገዛ ርእሱ ዕላማ ከም ዘይኮነ ብምንጻር ሰልጠንቲ ንዘቐሰምዎ ሞያ ኣብ ምልዋጥ መነባብሮኦምን ህይወት ሕብረተሰቦምን ከውዕልዎ ኣዘኻኺሩ ክቡራትን ክቡራንን ቀጥሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም ኣብ ዜና ወጻኢ ክንሰግር መንግስቲ ደቡብ ሱዳን ኣብቲ ሃገር ተኻቲቱ ዘሎ ብርቱዕ ሙቐት ክዝሕል ብምጅማሩ ተዓፅዩ ዝጸንሐ ቤተ ትምህርቲ ካብ ምጅማር ዝመጽእ ወርሒ ሚያዝያ ስርሑ ከም ዝጅምር ኣፍሊጡ እንትኾነ ግን ስጋት ናይ ተሓማቕ ኩነታት ኣየር ሙሉእ ብምሉእ ስለዘይተኣልየ ኣብ ቤተ ትምህርቲ ድሕነት ተማሃሮ ንምሕላው ዘድሊ ጥንቃቐታት ክገብራን ኣብ ግዳም ዝግበር ንጥፈታት ከወግዳን ሚኒስትሪ ትምህርቲ ኣተሓሳሲብሎም መንግስቲ ደቡብ ሱዳን ኣብ ሰፊሕ ክፋል ሃገር ተኸታታሊ መዓልታት ካብ 41 ክሳብ 45 ዲግሪ ሴንቲግሬድ ዝዓቐኑ ብርቱዕ ሙቐት ብምዝጋቡ ብዝፈጠሮ ስጋት እዩ ብ16 መጋቢት ህጹናይ እዋን ሓደጋ ድንጋጌ ብምእዋጅ ኣብ ቤተ ትምህርቲ ክዕጽኦ ትእዛዝ ኣመሓላሊፉ ኣብ ሪፓብሊክ ደቡብ ሱዳን ማእከላይ ገምጋም ሙቐት ካብ 22 ክሳብ 35 ዲግሪ ሴንቲግሬድ ምዃኑ ጸብጻባት ሜትሮሎጂ ይሕብሩ እቲ ኩነታት ኣየር ኣብ ማሕበረ ቁጠባዊ ንጥፈታት ህዝቢ ደቡብ ሱዳን ብቐሊል ዘይግመት ሃስያ ከም ዘውረድዮም ጸብጻባት ሕቡራት ሃገራት ዝገልጹ
መንግስቲ ጃፓን ክኸተኖም ንጸንሐ ወታደራዊ ቴክኖሎጂን ንብረትን ናብ ካልእ ሃገር ናይ ምሻጥ ወይ ምስግጋር ዝእግድ ሕግታቱ ንምፍኻስ ምውሳኑ ንዞባዊ ጸጥታን ሰላምን ናብ ሓደጋ ዘወድቕ ሓደገኛ ስጉምቲ ምዃኑ ምስቲ ሃገር ቅርበት ዘለዎም ተንተንቲ ገሊጾም። እዚ ዝተሓበረ ነታ ጃፓን ምስ ብሪጣንያ ኢጣልያን ብምትሕብባር ተማዕብላ ዘላን ኣብ 2015 ኣገልግሎት ክትውዕል ትጽቢት ዝግበረላን ዘመናዊት ነፋሪት ኩናት ናብ ካልእ ሃገር ክትሸጣ ወይ ክተሰጋግራ መንግስቲ ጃፓን ከም ዝወሰነ ድሕሪ ምግውሕ እዩ። እዚ ስጉምቲ እዚ መንግስቲ ጃፓን ንኣህጉራዊ ምትፍናን ብሓይሊ ምፍታሕ ንዝእግድ ኣብ ቅዋምታ ሃገር ዝሰፈረ መትከል ሰላማዊ ፖሊሲታት ዝጥሕስ ከም ዝኾነ እቶም ተንተንቲ ወሲኾም ገሊጾም። ምስ ጃፓን በመግዛእታዊ ሓድግታት ወትሩ ዝተፋነና ህዝባዊት ሪፐብሊክ ቻይና፣ ደቡብ ኮርያን፣ ሰሜን ኮርያን እቲ ሃገር ወታደራዊ ዓቕምታታ ናይ ምትርናዕን ኣብ ሃገራዊ ወታደራዊ ወፍሪ ንምስታፍን ንእትወስዶ ዘላ ስጉምቲ ክቃወምዎ ምጽንሐን ይፍለጥ። ላዕለዋይ ባይቶ ጃፓን ባጀት 2024 ንምውሳን ብተኸታታሊ ይጋባእ ከም ዘሎ ዝጠቐሱ ጸብጻባት ወታደራዊ ባጀት ሃገር ካብ ናይ ዝሓለፈ ዓመታት ክዛይድ ትጽቢት ከም ዝግበር ይእምቱ። መንግስቲ ጃፓን ምስ ቀንዲ መሻርክቱ ኣሜሪካ ዘለዎ ወታደራዊ ዝምድናታት ንምድላል ከም ዝሰርሕ ምግላጹ ዝፍለጥ እዩ። እዚ ብጃፓን ዝውሰድ ዘሎ ስጉምቲ መርኣያ ናይቲ ኣብቲ ዞባ ማዕቢሉ ዘሎ ውድድር ሸመተን ምምዕባልን ኣጽዋር ምዃኑ እዩ ዝሕበር። ብሪጣንያ ዲፕሎማስያውን ቁጠባውን ዝምድናታት ዘሻሕክር ስጉምቲ ካብ ምውሳድ ክትቁጠብ ህዝባዊት ሪፐብሊክ ቻይና ጸዊዓ። እዚ ዝተሓበረ ብሪጣንያ ብመጥቃዕቲ ሳይበር ኣብ ልዕሊ ዝኻሰሰቶም ዝተወሰኑ ውልቀ ሰባትን ኩባንያን ቻይና እገዳ ከም ዘጽደቐት ድሕሪ ምግላጻ እዩ። እቲ ክሲ መሰረት ከም ዘይብሉ ዝሓበረት ህዝባዊት ሪፐብሊክ ቻይና መቐጸልታ ናይቲ ሃገራት ምዕራብ ኣብ ልዕሊኣ ከካይደው ዝጸንሓ ዘመተ ምዃኑ ወቒሳ። ህዝባዊት ሪፐብሊክ ቻይና ነቲ ብሪጣንያ ዝወሰደቶ ስጉምቲ መልሰ ገብሪ ከም እትህበሉ ኣጠንቂቓላ። በይናዊ ዘይሕጋዊ እገዳታት ካብ ቀንዲ መሳርሒ ዕብለላ ኣሜሪካ እትመርሐን ሃገራት ምዕራብ ኮይኑ ከም ዘሎ ጸብጻባት የረዱ። ቀዳማይ ሚኒስትር ኢራቅ መሐመድ ሺዓ አልሱዳኒ ንምውፃእ ሰራዊት ኣሜሪካ ካብ ሃገሩ ኣመልኪቱ ንምዝርራብ ኣብ ቀረባ መዓልታት ናብ ኣሜሪካ ከም ዝገየሹ ኣፍሊጡ። እቲ መደብ ኣካል ናይቲ ክልቲአን ሃገራት በቲ ጉዳይ ከካይደው ዝጸንሐ ዝርርብ ምዃኑ ተገሊጹሎ። ኣሜሪካን ኢራቅን ብዛዕባ ምውፃእቲ ካብ 2003 ኣብ ኢራቅ ኣብ ዝደኮኖ ማዓስከራት ሰፊሩ ዘሎ ሰራዊት ክልተ ግዜ ከም ተዘራረባ ይፍለጥ። መንግስቲ ኢራቅ እቲ ግዳማዊ ሓይሊ ክወጽእ ብተደጋጋሚ ክጽውዕ እኳ እንተጸንሐ ኣሜሪካ ግና ጸማም እዝኒ ሂባትያ ጸኒሓ። ይኹን እምበር ኣብ ልዕሊ ዕላማታት ሰራዊታ ክካየድ ብዝጸንሐ መጥቃዕትታት ኣሜሪካ ክትስሕቦ ከም ዝወሰነት እዮም ናይ ቀረባ ተዓዘብቲ ዝጠቕሱ። ኣሜሪካ ከም ኣካልቲ ኣብ ዞባ ማእከላይ ምብራቅ ከተካይደው ዝጸንሐት ወታደራዊ ወፍሪ ኣብ ኢራቅ 1500 ወታደራት ኣስፊራ ምህላዋ ጸብጻባት የረዱ። ኣሜሪካ ብ26 መጋቢት ኣብ ምብራቃዊ ሶርያ ደብዳብ ነፈርቲ ከም ዘካየደት ካብቲ ከባቢ ዝተፈነወ ዜና ኣረድዩ። ቤት ጽሕፈት ምክልኻል ኣሜሪካ ፔንታጎን እቲ ደብዳብ ኣብ ልዕሊ ዕላማታት ሽበራውያን ከም እተፈጸመ እኳ ይግለጽ እንተሎ ግዳያት ናይቲ መጥቃዕቲ ሰላማውያን ሰባት ምዃኖም መንግስቲ ሶርያ ሓቢሩሎ። ነቲ መጥቃዕቲ ብትሪ ዝኾነነ መንግስቲ ሶርያ ምምሕዳር ፕሬዚደንት ጆ ባይደን ሰራዊቱ ከውፅእ ደጊሙ ጸዊዑ። ኣሜሪካ ኣብ ሰሜናውን ምብራቃውን ሶርያ ተካይዶ ንዘላ ወታደራዊ ወፍሪ ንምስማር ኣብ ልዕሊ ዕላማታት ሰራዊት መንግስቲ እቲ ሃገር ተደጋጋሚ መጥቃዕቲ ከተካይድ ከም ዝጸንሐት ይፍለጥ። ቀንዲ ዕላማቲ ግዳማ ወታደራዊ ወፍሪ ባህርያዊ ጸጋታት ብቐንዱ ከዓ ነዳዲ ሶርያ ንምዝማት ከም ዝኾነ ናይ ቀረባ ተዓዘብቲ ይጠቕሱ። ፓኪስታን ኣብ ዝዓበየ መደበር ሓይሊ ባሕራ ክካየድ ዝተወጠነ ሽበራዊ መጥቃዕቲ ከም ዘፍሸለት ሓቢራ። እቲ ኣብ ኣውራጃ ባሎቺስታን ክፍጸም ዝተመደበ መጥቃዕቲ ብሁደት ሓይልታት ጸጥታ ሰራዊትን ከም ዝበርዓነዩ መንግስቲ ፓኪስታን ገሊጹ። ነቲ መጥቃዕቲ ክፍጽሙ ዝፈተኑ ኩሎም ሽበራውያን ከም እተቐትሉ ድማ እቲ መንግስቲ ወሲኹ ኣፍሊጡ። ኣብ ኣውራጃ ባሎቺስታን ዝንቀሳቐስ ሽበራዊ ዕጡቕ ጉጅለ ናይቲ ውጥን ሓላፍነት ወሲዱሎ። እቲ ዕጡቕ ጉጅለ ዝሓለፈ ቀረባ መዓልታት ኣብ ወደብ ግዋዳር ናይ ፓኪስታን መጥቃዕቲ ከም ዘካየደን ብሰንኩ ሰብኣዊ ክሳራ ከም ዝወረደን ጸብጻባት የረድኡ። መንግስቲ ፓኪስታን ተወሳኺ መጥቃዕቲ ንምግታእ ምስ ጎረቤት ሃገር ኣፍጋኒስታን ኣብ ዘዳውቦ ከባቢታት ጸጥታዊ ሓለዋ ከተርር ኣዚዙሎ። ክልቲአን ሃገራት ኣብ ዶባተን ብዝካየድ ተደጋጋሚ ሽበራዊ መጥቃዕትታት ንሓድሕደን ክወቃቐሳ ጸኒሐን ኣለዋ።
ኣብ ፔሩን ሜክሲኮን ተኸሲቱ ዘሎ ሓደጋታት ባድዕ መሮር ኣብ ኣከባቢ ንዋትን ትሕተ ቅርጽን ዕንወት ከም ዘውረደ ማዕከናት ዜና ኣቃሊሐን ኣብ ፔሩ ኣብ ዕቃቢ ስነ ህይወታዊ ብዙሕነት ልዑል ኣገዳስነት ኣብ ዘለዎ ለሰታት ተኸሲቱ ዘሎ ባድዕ መሮር ብሰንኪ ኣቀማምጣ ናይቲ ከባቢ ኣብ ትሕቲ ቁፅፅር ንምውዓሉ ዝካየድ ጻዕሪ ጸንኪሩ ከም ዘሎ ተገሊጹ ነቲ ባድዕ ኣብ ትሕቲ ቁፅፅር ንምውዓል ብነፈርትን ሄሊኮፕተራትን ዝተሰነየ ስርሒት ምጥፋእ ይካየድ ከም ዘሎ ድማ ተሓቢሩ بخال وجن أب ماكلا شنخ مكسيكون كلاي معاتو قصيل زلو بارع مرور ካብ ቁጥጥር ወጻኢ ብምዃን 600 ሄክታር ምህማኹ ተገሊጹ ነቲ ኣብ ዝተፈላለዩ ከባቢታት ተኸሲቱ ዘሎ ባርዕ ንምቁፅጻር ብኣባላት ሰራዊት ዝተደገፈ ጽዑቕ ስራሓት ይካየድ ከም ዘሎ ሰብ መዚ ሲቪላዊ ድሕነት ሜክሲኮ ሓቢሮም እቲ ባርዕ ህዝቢ ብብዝሒ ናብ ዝርከቡ ከባቢታት የስፋሕፍሕ ብምህላው ዝፈጥሮ ስግኣት ከም ዝዓበዩ ዝግለጽ كبران كبران زي أنا مززا مع أرستاتو كندقملكم أبي نوزا وفرو أبا كلاون معوالا أون سنكنات سنحان نقحنا مبراخ أسمرت واهبو هاجراوي وفري كتابة نفيون روبيلان معوات أبزباك أشباكان تقوارا أبصدالو ومدبات تزاتيو أب نوزبا بريخ خابت قرب المسلسلن معقابن سلاسل المدبات بزل على كم زدفعلو تحبيرو منقسي دوب سودان بساكي برتع مقطع عدي زولو عبدة تمرتيك سابور حميازيا كم سأنح أفليتو جابان وتحضراوي تكنولوجي نبرة النمشات نزقد حقتاتا كتفاقس موسانا نزباوي تسأبتان سلامنا بحدقا زودو مخانو تقليتو بريطانيا زنبلناتا زشحكر سكومتي كان مصاركة قطة تشاينا تاويعا زينب تزازمي اللو مسسترف مدواتنا نحرقكم بواقنا بروخ معالتي